ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣብዛ ደቂቕ እዚኣ ሕቶኻ መልሳ ረኺበያ ኣለኹ። ናይ ሬሳ ሳንዱቕ እያ ምሽ? በሎ ኩራራ ፍሽኽሽኽ እናበለ። ተዓወት፣ ተዓወት፣ ተዓወት ዝሓወይ። ብርለ ሜስ ኣዚዘልካ ኣለኹ። በሎ ኣብዛ ደቂቕ እዚኣ ዕትብ ኢሉ። ኩራራ ዓርከይ፣ በል ንስኻ ቁሩብ ኣዕልል። ኣነ ግን ናብ ሓለቓ ሚእቲ ተሾመ ክኸይድ። ኢሉ ተንስአ ወዲ ረዛን። ኬድካ ወዲ ረዛን ዓርከይ? ኪድ በል ጽባሕ ንግሆ ኣራኽበና። 10 ቅርሺ በል ግደፈለይ። ደሓር ብገዛ ብርሃኑ ኣቢለ ክሓልፍ እየ። ኣታ ኩራራ፣ ንዓ እንዶ ግደፍ፣ ናብ ኣመንዝራታት ምኻድ ግደፎ። በሎ ወዲ ረዛን ቁጥዕ ኢሉ። ኣታ ወዲ ረዛን ንዓባ፣ ንስኻ ምሕዳርካ እናኸድካስ ንኣይ ፍርቂ ሰዓት ኣይትራኸብ ትብለኒ ያኸ? ህዋእ፣ ተባዕታይ እኮ እየ። እዚ ጥርሙሰይ ዝመልአ ልጋዕ ደኣ ኣበይ ክኽዕዎ ደሊኻ? በሎ ኩራራ ገጹ እስር ኣቢሉ። ህዋእ፣ ካልእ መኽዓዊ የለን ድዩ? የለን። ክንደይ ሻዕ ንፋስ ከውቅዖ ያኸ? ካልእ ዝበሃል ኣይጠቅምን ያኸ? ሃባ ደኣ ሽወያ ጉርሽ ግደፈለይ። በሎ ኩራራ ኢዱ ዘርጊሑ። ሕራይ እንቃ ያኽ። ከይደ በል። ሎም ለይቲ ምስ ረዘነት ናይ መወዳእታ ምፍላይና ክትከውን እያ ኩራራ ዓርከይ። ድሕሪ ጽባሕ ናብ ኣዲስ ኣበባ ክትገይሽ ስለ ትግደድ፣ ጽባሕ ንግሆ ናብ ገዛ ኣይትምለስን እያ። በሎ ወዲ ረዛን ናብ እዝኑ ቀሪቡ። ልብ ወለድ ዛንታ ወዲ ረዛን መበል 70 ክፋል። በቃ ከምኡ ወሲንካ? ጽቡቕ ጌርካ ወዲ ረዛን ዓርከይ። እዛ ርክብኩም ናይ መወዳእታ ተኾይና ግንሲ፣ ኣብዛ ኩሉ ግዜ እትሓድሩላ ሆቴል ዘይምሕዳር ምሓሸኩም ነይሩ ወዲ ረዛን ዓርከይ። ምኽንያቱስ በዓል ሞታ ኣለቃ ተሾመ ንገንዘብ ክብሉ ከምቲ ዝበልካዮ ንወዲ ስዉእ ብጻዮም ኣሕሊፎም እናሃቡ፣ ንኣኻትኩም ብገንዘብ ኣሕሊፍካ ንምሃብ እውን ድሕር ኣይብሉን እዮም። በሎ ኩራራ ናብቲ ደው ኢሉ ዝነበረ ዓርኩ ኣንቃዕሪሩ እናጠመተ። እውይ፣ ሓቅኻ ኩራራ ዓርከይ፣ ብዛዕባ እዚስ ፈጺመ ኣይሓሰብኩን። ተሾመ ገንዘብ ተረኺቡ ደኣ ኣበይ ክገድፍ? በል ጽባሕ ኣንጊህና ካብ ጋርደን ሆቴል ወጺና፣ ሞታ ኣለቃ ተሾመ ኣብ ዘይፈልጦ ካልእ ሆቴል ክንሕዝ ኢና። ኣዝዩ ብሉጽ ሓሳብ ኩራራ ዓርከይ። ብምባል ኣብ መንኩቡ ጠብ ኣቢልዎ ከደ ወዲ ረዛን። ሓሙስ ለይቲ ሰዓት 1 ረዘነት ከም ቀደማ ማዕጾ ካንሸሎ ከፊታ ክትወጽእ፣ ኣቶ ቀላቲ ኣብ መደቀሲኦም ኮይኖም ብጸልማት ተኸታተልዋ። ረዘነት ደሓን ኣለኹ ኢላ ብሰላሕታ ካብ ካንሸሎ ወጸት። ናብቶም ኣብ ደገ ኮይኖም ዝጽበይዋ ዝነበሩ ወዲ ረዛንን ሓለቓ ሚእቲ ተሾመን እውን ብጉያ ተጸንበረት። ሓለቓ ሚእቲ ተሾመ ንመጀመርያ ግዜ ንበይኑ ብዘይ ሰበይቲ ምምጽኡ ወዲ ረዛንን ረዘነትን ተገረሙ። ቀቅድሚኦም መሪሕዎም ክኸይድ ምስ ጀመረ ኸኣ፣ ክልቲኦም ፍቑራት ተሓቋቒፎም ሕቱኽቱኽ ክብሉ ጀመሩ። እንታይ ደኣ ዝዓርክኻ ሎምስ ንበይኑ መጺኡ? በለቶ ረዘነት ንወዲ ረዛን ናብ እዝኑ ጽግዕ ኢላ። ዋ፣ ትዕመጽ ጓል ኣንስተይቲ ስኢኑ ኸውን። ምስ በላ ኸኣ ኣዒንታ ኣፍጥጥ ኣቢላ ጠመተቶ። ገዲዱ ድዩ ዘምጽአን ነይሩ? ሓተተት ረዘነት ተገሪማ። እንታይ ደኣ ደሊኺ? ንግሆ ንግሆ ሓደስቲ ኣዋልድ ከፍቅር? በላ ወዲ ረዛን ድንን ኢሉ ኣብ ግንባራ እናሰዓመ ነቲ ዋሕስ ጸላም ኮይኑ መሪሕዎም ዝጓዓዝ ዝነበረ ሓለቓ ሚእቲ ተሸመ እናሓመዩ ድማ ናብ ጋርደን ሆቴል ገጾም መረሹ። እቲ በጊዕ ተመሲሉ ሓቢርዎም ዝጓዓዝ ዝነበረ ተኹላ ነቶም ተንኮል ዝኣለመሎም ንጹሃት ፍቑራት ኣብ ሆቴሎም ኣብጺሑ ደሓን ሕደሩ ኢልዎም ከም በዓል ደሓን ካብኣቶም ተሰናበተ። ሓለቓ ሚእቲ ተሸመ ሽዑ ብቐጥታ ናብቶም ኣእዳዎም ንድሕሪት ጠውዮም ኣሕ እናበሉ ኣብ ካንሸሎኦም ከም ሓዘንተኛ ንቕድሚትን ንድሕሪትን እናተመላለሱ ዝጽበይዎ ዝነበሩ ኣቶ ቐላቲ ከደ። ቀስ ገይሩ ማዕጾ ምስ ኳሕኩሐ ድማ እቶም ብሃንቀውታ ክጽበይዎ ዝጸንሑ ኣቶ ቐላቲ ብጉያ ኸይዶም መን ኢኻ ከይበሉ ከፈትዎ። "ኢታ፣ ኣብጺሕኻዮ መጺኻ?" በልዎ ንውሽጢ ቅድሚ ምእታዉ። እቶም ኣብ ሰፈሮም ብሰንሰለት ተኣሲሮም ዝነበሩ ክልተ ኣኽላባት ኣቶ ቐላቲ ንሓለቓ ሚእቲ ተሸመ ምስ ረኣዩ ብሓይሊ ክነብሑ ምስ ጀመሩ ኸኣ፣ "እዞም ኣኽላባት እምበር ረቢሾሙና?" በለ ሓለቓ ሚእቲ ተሸመ ነቶም ከክንዲ ኣንበሳ ዝኾኑ ኣኽላባት እናሻዕ እናጠመተ። ሰንሰለት በቲኾም ከይመጽዎ ፈሪሁ። "ደሓን ኣጆኻ ኣይትፍራህ፣ ተኣሲሮም እዮም ዘለዉ። ንዓ በል እቶ፣ እቶም መኻይድና ክሳዕ ዝመጹና ክንጽበዮም" በልዎ ኣቶ ቐላቲ ቀቅድሚኡ እናሰጎሙ። "ካብ ኣብራኸይ ዝወጸት ጓለይሲ ከምዚ ገይራ ንኣይ ንቐላቲ ክትጻወተለይ? ወይ ኣነ ቐላቲ ብላሽ!" ብምባል ደጋጊሞም ኣሕ እናበሉ ምሕንሓን ኣየቋረጹን ኣቶ ቐላቲ። ሓለቓ ሚእቲ ተሸመ ብዘይካ ጸጸኒሑ ብጎቦ ዓይኑ ምጥማት ምንም ኣይበሎምን። እተን ገልጠምጠም ናይ ማዕጾን ምንባሕ ኣኽላባትን ዘተንስአን ወይዘሮ ኣስመረት ኣረጋይ እውን ካብ ዓራተን ተንስኤን ሸፋሕ ሸፋሕ እናበላ ምስ ብጃመአን ናብቲ መብራህቲ ተወሊዕሉ ዝነበረ ሳሎን ተቐልቀላ እሞ ንኣቶ ቐላቲ ምስ ሓደ ዘፍጣጥ ሓጺር ረጒድ መንእሰይ ኮፍ ኢሎም ምስ ረኣዮም፣ "ኢታ፣ ደሓን ዲኻ?" በለኦም ናብኦም ቅርብ ኢለን። "ኪዲ ደቅሲ ደሓን እየ" ምስ በልወን ተገንጪሮም ከኣ፣ "ሰላም ዝሓወይ" ኢለን ኢድ ሓለቓ ሚእቲ ተሸመ ድሕሪ ምጭባጥ ሰላሕ ኢለን ናብ መደቀሲአን ከዳ። ሓለቓ ሚእቲ ተሸመ ኣብቲ ኮፍ ምስ በሎ ንውሽጢ ሒዝዎ ዝኣተወ ሳሎን ስለ ዝተዋሕጠ ቆልዓ መሲሉ ነበረ። ነቲ ኣብቲ ገዛ ዝነበረ ንሃብትን ዝናን ኣቶ ቐላቲ ዘንጸባርቕ ነገራት በብሓደ እናጠመተ ኸኣ ነታ ክፍሊ ብኾፉ ኾለላ። ድሕሪ ርብዒ ሰዓት ኣቢሉ ድማ እቶም ዝጽበይዎም ዝነበሩ ሰባት ነቲ ሓለቓ ሚእቲ ተሸመ ተሰኪፉ ዘይተጠቐመሉ ካምፓኔላ ጠዊቖም ለይቲ ምድሪ ብጎረባብቲ ክሳብ ዝስማዕ ክልተ ግዜ በሉ። "ኦ፣ መጺኦም፣ መጺኦም፣ ንኺድ በል" በሉ እቶም ከንፈሮም ክረማጥጡ ዝጸንሑ ኣቶ ቐላቲ ንሞት ኣለቃ ተሸመ መሪሖም ንደገ እናወጹ። ብብርቱዕ ድምፂ ኣኽላባት ተሰንዮም ናብ ግዳም ምስ ወጹ ኸኣ ምስቶም ኣብቲ ኣፍ ደገ ደው ኢሎም ክጽበይዎም ጸንሑ ኣባላት ህዝባዊ ድሕነት ስርዓት ደርግ ተራኺቦም። ሰላም ሰላም ምስ ተባሃሉ ሓለቓ ሚእቲ ተሸመ መሪሕዎም ናብቶም ነታ ዛዛሚት ምፍልላዮም ዝኾነት ለይቲ ብኽብርን ብፍቕርን ጸምቢሎም ንኸውግሕዋ ኣድላይ ምድላዋት ገይሮም ዝጀመርዋ ፍቑራት ፍቕሮም ንምዝራግ ተዓጢቖም ገስገሱ። ኣቶ ቐላቲ ኣብ ልዕሊ ወዲ ረዛን ሕነ ንምፍዳይ ተሃንጢኦም ስለ ዝነበሩ ኸኣ በታ ቶዮታ ላንድ ክሩዘር ዝዓይነታ መኪንኦም ንሓለቓ ሚእቲ ተሸመን ነቶም ልዕሊ እቲ ወግዓዊ ናይ መንግስቲ ደሞዞም ዝኸፍልዎም ኣቐዲሞም ንወዲ ረዛን ካብ ድኳን ፀሃይነሽ ዝኣሰርዎ ክልተ ኣባላት ህዝባዊ ድሕነትን ኣሳፊሮም ብፍጥነት እናተሓንበቡ ናብ ጋርደን ሆቴል ገጾም ተወንጨፉ። ለይቲ ምድሪ ናይ በርጌስ ማለት ሲቪል መኪና ክትንቀሳቐስ ዝረኣዩ ኣባላት ሮንዳ ኸኣ ካብ በቦትኦም ተጸዋዊዖም ብላዕልን ብታሕትን መጺኦም ብሃንደበት መገዲ ዓገትዎም። ጠበንጅኦም ኣቕኒዖም ድማ "ቁም! ቁም ኣንተ!" ማለት "ደው በል!" በልዎም ብኣዝዩ ገናሕ ድምፂ። ኣቲ ረዛን ሓፍተይ፣ ሒዝካኒ ንሱዳን ጥፋእ እንተዘይትብልንስ፣ እዚኣ ናይ መወዳእታ ርክብና ምዃነት ነይራ ማለት እኮ እዩ። ሓተተ ወዲ ረዛን ኣፍቃሪቱ ሓቒፉ። እወይ፣ እወ፣ ማቴዎስ ሓወይ። እወይ፣ ኣነ እንኳዕ እባ ናይ መወዳእታ ምፍልላይና ኣይኮነት። ማማ ጥሙት ፈጺመ ኣይምኸኣልክዎን ነይረ፣ ማቴዎስ ሓወይ። ኢላ ዓይኒ ዓይኑ እናጠመተት ኣዒንታ ንብዓት ቁጽርጽር በላ። ኣጆኺ እባ እሞ ረዛን ሓፍተይ፣ ኣምላኽ ጽቡቕ ሓሳብ ስለ ዘሕሰበኪ እኮ እዩ ካብ ምፍልላይ ድሒንና ኣለና። ካብ ሎሚ ጀሚሮም ከኣ ክቐብጹና እዩ ዘለዎም ብምባል ደጋጊሙ ሰዓማ። እዋይ፣ እወ። ተመስገን ፈጣሪ። ካብ ሎሚ ጀሚረ ደኣ ኩሉ ሻዕ ክድቅስን ክትስእን ገጽካ ክርእየ ማለት እኳ እዩ። እዋይ፣ ፈጣሪ ክጥዕም። ብምባል ኣትሪራ ሓቖፈቶ ረዘነት። ሰላም ነው ጓዶች፣ ማለት ሰላም እዩ ብጾት፣ በለቲ ኣብ ጎኒ ኣቶ ቀላቲ ኮፍ ኢሉ ዝነበረ ሓደ ካብቶም ህዝባዊ ድሕነት ደርግ ካብ መኪና ወሪዱ ናብቶም ወተሃደራት ብምጽጋዕ። ወዴት ናችሁ? ናበይ ኢኹም? ሓተተ ሓደ ካብታ ብቕድሚኦም ዝነበረት ፒክ ኣብ ዝዓይነታ ወተሃደራዊት መኪና ዝወረደ ወተሃደር። እቲ ኣባል ህዝባዊ ድሕነት መልሲ ቅድሚ ምሃቡ ኸኣ እንደገና ክልተ መትረየስ ዝጸዓና ወተሃደራውያን መካይን እናተሓንበበ መጺአን ንመኪና ኣቶ ቀላቲ ብየማነ ጸጋም ከበብኣ። የህዝብ ደህንነት ነን። እሳቸው ደግሞ ወደ አንድ የተጠረጠረው ሰው ያለበት ሆቴል እየወሰዱን ነው። ማለት ህዝባዊ ድሕነት ኢና። ንሶም ከኣ ናብ ሓደ ጥርጡር ሰብ ዓሪፉሉ ዘሎ ሆቴል እዮም ዝወስዱና ዘለዉ። በሎም ናብ ኣቶ ቀላቲ እናኣመልከተ። እስቲ መታወቂያ፣ እስኪ ታሴራ ብምባል ከኣ ናይ ኩላቶም መንነት ወሲዱ ረኣዮ እሞ ሓደ ኤርትራውን ሰለስተ ኢትዮጵያውያን ምዃኖም ምስ ኣረጋገጸ፣ ኦኬ፣ ታዲያ ረዳት ትፈልጋላችሁ? ጽቡቕ፣ እሞ ሓገዝ ትደልዩ ዲኹም? በሎ ናይ ኩላቶም መንነት እናመለሰ። ኣይ፣ ኣያስፈልግም፣ እዚህ በቂ ኃይል አለ። ኣይ፣ ኣየድልን እዩ፣ ኣብዚ እኹል ሓይሊ እዩ ዘሎ። ምስ በሎ ኸኣ፣ እሺ ሂዱ፣ ማለት ሕራይ ኪዱ ብምባል መገዲ ንኸኸፍተሎም ነቲ ኣውቲስታ ብምልክት ሓበሮም። ኣቶ ቀላቲ ዝርከብዎም ሰለስተ ኣባላት ህዝባዊ ድሕነት ናብቲ ቀንዲ መእተዊ ናይ ጋርደን ሆቴል ከይዶም ማዕጾ ደጋጊሞም ኳሕኩሑ። ሰማዒ ምስ ሰኣኑ ኸኣ ናብቲ በዓል ወዲ ረዛን ዝኣተውሉ ብየማን ወገን መእተዊ ናይቲ ሆቴል ዝርከብ ማዕጾ ሃንሸሎ ብምኻድ ንኡ እውን ደጋጊሞም ኳሕኩሕዎ። መን ኢኻ? በሉ ሽዑ ኣቦይ ማሕራይ ብድቁሶም። ኪፈት! ዝብል ገናሕ ድምፂ ምስ ሰምዑ ኸኣ ካብ መደቀሲኦም ተንሲኦም ናብቲ ማዕጾ ገጾም ቀረቡ። መን ኢኻ ንስኻ? ድማ በሉ ቀስ ኢሎም። ክፈተው! ፖሊስ ነን! ክፈቶ! ፖሊስ ኢና! ምስ በልዎም ከኣ ልቦም ብስምባደ ካብ ሰፈራ ክትወፅእ ደለየት። ፈጥፈጥ እናበሉ ማዕጾ ምስ ከፈትዎም ከኣ ንኣቦይ ማሕራይ ጐኒጾም ብቐጥታ ናብቲ ባር ብምእታው መዝገብ ኣጋይሽ ዝሓዘ ደብተር ኣብ ምድላይ ኣተዉ። ኣብ ጐኒ እቲ ካሳ ምስ ረኸብዎ ኸኣ ገንጺሎም ሓደ ብሓደ ስማት ዓማዊል ክነቡ ጀመሩ። ኣቱም ሓወይ፣ እንታይ እዩ ተረኺቡ? ኧረ እንታይ ኢና በዲልና? ብምባል ኣቦይ ማሕራይ ናብ ኣቶ ቐላቲ ጽግዕ ኢሎም ሓተትዎም። እቶም ድሕሪ ፍርቂ ለይቲ ዝመጹ ወድን ጓልን ኣበየናይ ክፍሊ ዓራት ሒዞም ኣለዉ? በልዎም ኣቶ ቐላቲ ሽዑ ኣዒንቶም ኣፍጢጦም። እንድዒ፣ ኣጋይሽ ዝሓዝዎ ክፍሊ ደኣ እሞ ኣነ ኣበይ ኢለዮ? ኣብቲ ቁጽሪ 1 ኣለኩም ሓላፊ ሕተትዎ። ምስ በልዎም ከኣ፣ ማቴዎስ ባህጉ ወይ ድማ ረዘነት ቀላቲ ኢልካ ድለ። በልዎ ኣቶ ቀላቲ ነቲ ማህደር ገንጺሉ ሓደ ብሓደ ስም ዓማዊል ዝነብብ ዝነበረ ኣባል ህዝባዊ ድሕነት። ረኪበያ ኣለኹ፣ ኣብ ቁጽሪ 20 እዮም ዘለዉ። በለ ሽዑ ክሳዱ ኣቕኒዑ ናብ ኣቶ ቀላቲ እናጠመተ። ቁጽሪ 20 ንኺድ በሉ። ብምባል ቀዲሞም ተበገሱ ኣቶ ቀላቲ። ሓንሳብ ሓንሳብ መህደሚ ከይረክብ ምእንቲ ንከፋፈል። እሺ? በለ ሓደ ካብቶም ኣባላት ህዝባዊ ድሕነት። ኣነን ኣቶ ቀላትን ብማዕጾ ከፊትና ናብ ውሽጢ ክፍሎም ክንኣቱ ኢና። ንስካትኩም ድማ ብክልቲኡ ወገን ናይቲ ኮሪደር ተጠንቂቕኩም ሃልዉ። ብምባል ነታ መፍትሕ ናይቲ በዓል ወዲ ረዛን ዝነበርዎ ክፍሊ ዓቲሩ ናብ ቀዳማይ ደርቢ ደየበ። ማትየ፣ ገለ ድምፂ ሰሚዐ መስለኒ። እስከ ጽን በል። በለቶ ረዘነት ብሃንደበት እዝና ጸልያ ጽን እናበለት። ፓ፣ ናይ ምንታይ ድምፂ ሰሚዕኺ? ምስ በላ ወዲ ረዛን ከኣ ቅድሚ ንሳ መልሲ ምሃባ ኸኣ እግሪ ዝንቀሳቐሱ ሰባት ኣብ እስካላ ተሰምዐ። ኦ፣ እሰምዕ ኣለኹ፣ ግን ሰብ ገዛ እዮም ዝኾኑ። በለ ወዲ ረዛን ብዙሕ ከይተገደሰ። እዋ፣ ሰብ ሆቴል ደኣ እሞ እንታይ ገብሩ ኣለዉ ለይቲ ምድሪ? እዋ፣ ሰዓት 1:30 ናይ ለይቲ እኳ እዩ ኮይኑ ዘሎ ማትየ። እንድዒ፣ ገለ ጋሽ ጸዊዖም ይኾኑ። ረሲዖም እንዶ ድሌቶም ምግበር ሕጂ ንሕና ንግበር። ኢሉ ክስዕማ ምስ ጀመረ ኸኣ መሊሳ ተጠምጠመቶ ረዘነት። ውይ፣ እዚ ድምፂ ዳ ናባና እናቐረበ እንዲ መጺኡ እታ ማቴዎስ ሓወይ። በለቶ ረዘነት ናብቲ ማዕጾ ገጻ እናጠመተት። ይምጻእ እቲ ረዛን፣ እንታይ እሞ ዘፍርሕ ኣለኪ? ተመጸ ኸኣ ይስጎድ። ኢሉ ኣፍ ልቡ ብምንፋሕ ክስዕማ ምስ ጀመረ ወዲ ረዛን ኣብቲ ኣፍ ደገ እቲ ዝነበረዎ ክፍሊ ሕቶኽቶኽ ክብሉ ሰባት ተሰምዑ። እወ፣ እዚኣ እያ። ዝብል ትሑት ድምፂ እውን ካብ ዳራ ማለት ቀረባ ተዳህየ። ወዲ ረዛን ሽዑ በቲ ኩነታት ክሻቐል ጀመረ። መብራህቲ ወሊዖም ድማ ክልቲኦም ኣዒንቶም ኣፍጢጦም ናብቲ ማዕጾ እናጠመቱ ከለዉ ማዕጾ መደቀሲኦም መፍትሒ ክኽፈት ረኣይዎ። ኣታ ማትየ እንታይ ይገብሩ ኣለዉ? ናብቲ ብሃንደበት ቀርማሕማሕማሕ ዓቐቐቐቐ እናበለ በብቑሩብ ዝኽፈት ዝነበረ ማዕጾ መደቀሲኦም ኣፎም ከፊቶም ብምጥማት መን ምዃኑ ክርእዩ ተሃንጠዩ። እቲ ማዕጾ እናረኣይዎ ብዘገምታ ተኸፍተ። እቲ ቅድሚ ሕጂ ኣቐዲሙ ምስ ወዲ ረዛን ሌላ ዝነበሮ ኣባል የህዝብ ደህንነት ከኣ ንኣቶ ቀላቲ መሪሑ ንውሽጢ ኣተወ። ሽት! ኣኽ! በለ ወዲ ረዛን ሽዑ ነቶም ኣንጭዋ ከም ዝረኣየ ድሙ ዘሊሎም ክገብጥዎ ውትፍ ዝበልዎ ጸላእቱ ምስ ረኣየ ካብ ዓራቱ ብስምባደ ዘሊሉ ወሪዱ ክሃርሞ ምስ ተመጣጠረ ኸኣ ብቐጥታ ሽጉጥ ናብኡ ኣቕኒዑ ቁም! ማለት ደው በል! በሎ። ኢዱ ሓፍ ኣቢሉ ደው በለ ሽዑ ወዲ ረዛን። ረዘነት ግን ኣብቲ ዓራታ ኮፍ ኢላ ሕልሚ ድዩ ጋህዲ ብምባል ምእማኑ ስኢና ፍጹም ፈዘዘት። ሓንሳብ ናብ ኣቦኣ፣ ሓንሳብ ድማ ናብቲ ምስ ወዲ ረዛን ዝፋጠጥ ዝነበረ በዓል ሽጉጥ እናጠመተት ከኣ ቀባሕባሕ ጥራይ በለት። ፊትህን ኣዙር፣ ማለት ገጽካ ምለስ፣ በሎ ሽዑ እቲ ኣባል ህዝባዊ ድሕነት ብነድሪ። ወዲ ረዛን ዝተባህሎ ገበረ። ብቐጥታ ናብኡ ቀሪቡ ኸኣ ክልቲኤን ኣእዳዉ ብፌሮ ኣሰሮ። ረዘነት ትበሃል ጓል ኣይፈልጥን እየ ምሽ ኢልካና ብቐዳማይ። ኣበይ ደኣ ፈሊጥካያ ሕጂ? ኢሉ ብጽፍዒት ማሕ ኣበሎ እቲ ኣባል ህዝባዊ ድሕነት። እቲ ብኽሕደት ሓለቓ ሚእቲ ተሾመ መዓንጣ ከብዱ ዝሓረረ ወዲ ረዛን ኣይመለሰሉን። መራር ጽፍዒቱ ተጻዊሩ ደኒኑ ትም በለ። እታ ኣብ ዓራት ተኾርምያ ብስንባደ ነቲ ኩነታቱ ምእማን ስኢና ትዕዘብ ዝነበረት ረዘነት ቀላቲ ሽዑ፣ ኢድካ ኣክብ! ኢላ ብሃንደበት ካብቲ ተኾርምያትሉ ዝነበረት ዓራት ዘሊላ ወረደት እሞ፣ ቅድሚ ናብቲ ኣባል ህዝባዊ ድሕነት ምኻዳ፣ ኣባኣ ተቐቢሎም ንዓኣ እውን ብጽፍዒት ኣላደድዋ። እቶም ወዲ ረዛንን ረዘነትን ከም ዝተታሕዙ በቲ ዝሰምዕዎ ድምጺ ዘረጋገጹ ሓለቓ ሚእቲ ተሾመን መሳርሕቱን ድማ ተመራሪሖም ናብቲ ክፍሊ ኣተዉ። ኣታ ከዛብ፣ እንታይ ክትረክብ ኣታ? ብምባል ክሃርሞ ተመጣጠረ ወዲ ረዛን። እቲ ኣቐዲሙ ዝጸፍዖ ኣባል ህዝባዊ ድሕነት ብኢዱ ሒዙ እንደገና ምስ ጸፍዖ ኸኣ፣ ወዲ ረዛን ብቐጥታ ብቴሳ ገይሩ ግንባሩ ዘበጦ እሞ ራዕ ኢሉ ወደቐ። እንደገና ዘሊሉ ናብ ሓለቓ ሚእቲ ተሾመ ኸደ ወዲ ረዛን። እቲ ሳልሳይ ኣባል ህዝባዊ ድሕነት ሽጉጡ ኣውጺኡ ኣብ ጉንዲ እዝኑ ምስ ተኸለሉ ኸኣ ደው ኢሉ ደነነ ወዲ ረዛን። ዝተጸፍዐ ምዕጉርቱ ጸላዕላዕ ስለ ዝበሎ እውን ክደርዞ ደለየ። ክልቲኤን ኣእዳዉ ንድሕሪት ጠውዮም ስለ ዝኣሰርዎ ግን ነቲ ብጽፍዒት ዝቐይሐ ምዕጉርቱ ክደርዞ ኣይከኣለን። ኣኽ፣ እዚ ኹሉ ገንዘበይ በሊዑ እባ ተጻዊትለይ። ኣኽ፣ ኢሉ ድማ ኣስናኑ ነኸሰ። ሓደ ካብቶም ኣሰርቱ፣ ቀጥል፣ ማለት ቀጽል፣ ኢሉ ነው ምስ ኣበሎ ኸኣ፣ ወዲ ረዛን ከይፈተወ ነታ ምስ ወላዲኣ ተፋጢጣ ብፍርሒ መላእ ኣካላታ ዘንቀጥቅጥ ዝነበረ ኣፍቃሪቱ በተን ብጓሂ ብሓንሳብ ደም ዝሰረባ ኩሑላት ኣዒንቱ ትኩር ኢሉ ጠመታ እሞ፣ ገጻ ብንብዓት ተሓጺቡ ብብኽያት ክትንኽነኽ ምስ ረኣያ፣ ኣስናኑ እናሓርቀመ ብተስፋ ምቑራጽን ቅብጸትን ጥራይ ጠሚትዋ ተበገሰ። ማቲየ፣ ማቲ፣ ማቲየ! ኢላ ረዘነት ደድሕሪኡ ክትወጽእ ምስ በለት ከኣ፣ ኣቶ ቀላቲ ቀርቀብ ኣቢሎም ሓዝዋ። ፈንወኒ፣ ኣይትሓዘኒ፣ ግደፈኒ ባባ፣ ፈንወኒ! ብምባል ኣዕገርገረት። ሰማዒ እዝኒ ግን ኣይረኸበትን። እናጎተቱ ሒዞማ ደድሕሪ ወዲ ረዛን ንደገ ወጹ። ረዘነት ዓው ኢላ፣ ኣኽ፣ ማቲ! እናበለት ክትበኪ ስለ ዝጀመረት ከኣ፣ ኣጋይሽ ናይቲ ሆቴል ከካብ ክፍሎም ወጺኦም ነቲ ዝኸውን ዝነበረ ተዓዘብዎ። ኣቶ ቀላቲ ጓሎም ሒዞም ካብቲ ሆቴል ምስ ወጹ፣ ናብ መኪና ክትኣቱ ማዕጾ ከፈቱላ። ስማዕ፣ እቲ ትገብሮ ኣብዚ ከለኻ ግበሮ ሕራይ። ኣነ ናብቲ ሓሲብካዮ ዘለኻ መገሻ ሎሚ ከይድ፣ ጽባሕ ኣይከይድ። እምቢ ከይድኒ፣ እምቢ! በለቶም ኣፍ ልባ ገቲራ። ኣቶ ቀላቲ እንደገና ብጽፍዒት ኣላደድዋ። መሊሶም ክደግምዋ ወስ ምስ በሉ ኸኣ፣ እቲ ብድሕሪኦም ዝነበረ ሓለቓ ሚእቲ ተሾመ ብቕልጽሞም ቀርቀብ ኣቢሉ ሓዞም። እቶም ክልተ ህዝባዊ ድሕነት ግን ድሮ ንወዲ ረዛን ኣማእኪሎም ኣብታ መኪና ብድሕሪት ተሰቒሎም ነበሩ። ረዘነት ድማ ከይፈተወት ብቕድሚት ኣትያ ኣብ ጎኒ ወላዲኣ ኮፍ በለት እሞ፣ ኣቶ ቓላትን ሓለቓ ሚእቲ ተሾመን ንበይኖም ምስ ተረፉ፣ እተን ቃል ዝኣተውሉ ገንዘብ፣ "የቐንየለይ ሞት ኣለቃ" ኢሎም ኣብ ኢዱ ኣጨበጥዎ። ሓለቓ ሚእቲ ተሾመ ሽዑ፣ "ችግር የለም" ማለት "ጸገም የለን" ኢልዎም ገጹ ምስ መለሰ፣ ረዘነት ርእሳ ናብ ግዳም ኣቐልቂላ፣ "ኣታ ሓደ ጠላም ንኸብዱ ዝነብር እንስሳ" በለቶ። ሓለቓ ሚእቲ ግን ሰሚዑ ከም ዘይሰምዐ ኣጽቅጥ ኣቢሉ ኸደ። "ወደ ሁለተኛ ፖሊስ ጣቢያ እንሂድ፣ ናብ ካልኣይ መደበር ፖሊስ ንኺድ" ምስ በሎም፣ ሓደ ካብቶም ምስ ወዲ ረዛን ኣብ ድሕሪት ኮፍ ኢሎም ዝነበሩ ህዝባዊ ድሕነት ደርጊ ኸኣ፣ ኣቶ ቓላቲ ቀጥታ ንጸጋም ተጠውዮም ናብ ማቸሎ ገጾም ተቐልቀሉ እሞ፣ ንእኡ ንጸጋሞም ገዲፎም ከኣ ናብ ኪዳነ ምህረት ገጹ ዝወስድ ጽርግያ ተኸቲሎም ከዱ። ኣብቲ ናብ ሼል ዕቑባ ሃይለ ዘውርድ ገፊሕ ጎደና ምስ በጽሑ ኸኣ፣ ብቐጥታ ንጸጋም ተጠውዮም ናብ ካልኣይ መደበር ፖሊስ ገጾም ኣቕንዑ። ኣብኡ ምስ በጽሑ ኸኣ፣ እቶም ክልተ ኣባላት ህዝባዊ ድሕነት ንወዲ ረዛን ሒዞም ናብቲ መደበር ፖሊስ ኣተዉ። ድሕሪ 10 ደቂቕ ድማ ተመራሪሖም ናብቶም ደው ኢሎም ዝጽበይዎም ዝነበሩ ኣቶ ቐላቲ ተመልሱ። ኣቶ ቐላቲ ሽዑ መኪንኦም ናብ ማይ ኣባሻውል ገጾም ኣቕኒዖም ኣብ ድኳን እንዳ ኣባ ምሽሙሽ ምስ በጽሑ፣ ንየማን ተጠውዮም ብእንዳ ኣውቶቡስ ሓሊፎም ናብ ገዝኦም ናብ ቪያ ጅዳ ገጾም ብናህሪ ተጓዕዙ። ኣብ ገዝኦም ምስ በጽሑ ኸኣ፣ "የቐንየልና በሉ፣ ጽባሕ ኣብ ስራሕ እራኽበና" ብምባል ነቶም ክልተ ኣባላት ህዝባዊ ድሕነት ተሰናበትዎም። ረዘነት ግን ድሮ ወሪዳስ ብጉያ ናብ ገዛ ኣትያ ነበረት። ቀልጢፋ ናብ መደቀሲኣ ኣትያ ድማ ማዕጾኣ ብምርጋጥ ናብ ዓራታ ደየበት። ኣዒንታ ክትኮስ ክሳዕ ዝደሊ እውን ብብኽያት ተነኽነኸት።